ኢትዮጵያ حدميتي 18 ዓመታት ዘቁፀረ بتولدي رخكب صنع صنحن هاجر زهانصن تكال مكلخال بعلوانا مخانا لومي نهنصت طنكارا تكال كمرأيا زوسد سناي زخونه اكل تاريخنا بمخانو ببرك هاجر كله غزا يذكر سراويت مكلخال ካብ ዝተመስረተሉ ቅድሚ 118 ዓመት ጀሚሩ ናይ ቀዳሞት አቦታትና ወነ ሃገር ለኸ ጅግንነት ሒዙ ብጽንዓት ቀጽልሉ እዩ ብደም መስዋዕትነት ተጻሐፈ መኹርዕ ታሪኽ ሃገሩ እንሐለወ ሎሚ ዝበጽሐ ሰራዊት ምክልኻል ኣብ ዝኾነ ይኹን ግዘ ቃል ኪዳኑ አዲኡ ሃገሩ ኢትዮጵያ ጥራሕያ ኢትዮጵያ ነጻነቷና ሉዓላዊነቷ ኢትዮጵያ ናጽነታን ልዕላውነታን ካብ ወለዶና ወለዶት ስጋጊሩ ንሕና ዘለናሉ ትውልዲ ዝበጽሐት ብርክት ዝበሉ ዝተሓላለኹ ጸገማት ሓሊፋ ህይወት አሻሕ ጀግናን ሃርበኛን እናኸፈለት ካብ ምፍራስን ምውዳቕን ብምድሓን ንሎሚ ዝበጽሐት ሃገር ምዃና ይፍለጥ ኢትዮጵያ ሀገራችን የረጅም ዘመን ታሪክ ያላትና በየዘመናት ሁሉ የገጠሟትን ኢትዮጵያ ሀገርና ነዊሕናይ ታሪክ ዘመን ዘለዋን በበዘመናቱ ዝገጥምዋ ፈተና ለዓላውነትን ህልውናን ሓለፈት በዓወትን መስዋዕትነትን ዝተዓጀበ ታሪክና ብምቕጻል ኣብዚ ሕዘለናሉ ዘመን በጽሕና ኣለና ኮይኑ ግን በበዘመናቱ ዘጋጥምዋ ፈተናታትን ዓወታትን ትንዝክር ብጽሒት ሰራዊት ምክልኻል ኢትዮጵያ ዕዙዝ እዩ ነይሩ የመከላከያ ሰራዊታችን የብሔራዊ አንድነታችንና የአቋም ጽናታችን ሰራዊት ምክልኻልና በብትውልዱ ሽግና ጽነትን ጅግንነትን ምኻኑ ኣብ ታሪኽ ደጋጊሙ አመስኪሩ እዩ በሐፈሻ ኢትዮጵያ ዝጸንዐትሉ ሓለውታ ፈጺሞም ስለ ዝጸንዑን ስለ ዘይተሰዓሩን እዮም ሰራዊት ምክልኻል ኢትዮጵያ ሓደ ክፍለ ዘመን ዝተሳገረ ታሪኽ ሃገሩን ኸጽንዕ ገይሩ እዩ ላዕላውነት አኽቢሩ እዩ ግዛታዊ ሓድነት ሓሊው እዩ ብደምን ባዕጽምትን ኢትዮጵያ ካብ ወለድና ወለዶ አሳጋጊሩ እዩ ሀገራችን ኢትዮጵያ የራሷን የጦር ሚኒስተር ሰይማ ሀገርና ኢትዮጵያ ናይ ባዕላ ሚኒስተር ኃይሊ ሰይማ አወዳድዋ ዘበናዊ ኃይሊ ዝጀመረትሉ ቅድሚ 118 ዓመት ይኹን እምበር ኢትዮጵያውያን ስሩዕ ዝኾነ ዕጥቅን አወዳድባን ዕድል ስልጠና ኣብ ዘየለሉ ዘመን ኩሉ በብዘመኑ ዝነበሩ ከባቢያውን ክልላውን ምምሕዳራት ትእዛዝ ብምቕባልን ብምውፋርን መስዋዕቲ ብምፋል ናይ ሕዚ ኢትዮጵያ ጥራሕ እንተይኮነስ ናይ ጥንቲ አቢሲንያ ብምጽናዕ ግዛታዊ ሓድነታ ብምቕናዕ ንከባብታት ማእኸላይ ምብራቕን ደቡባዊ ህንድ እናመሓደረ ዝነበረ ዕዙዝ ታሪኽ ዘለዎ ህዝብን ሃገርን ነርና ሀገራችን ለዘላለም ለረጅም ጊዜ ሃገርና ንዘለዓለም ንነዊሕ እዋን ብዘጋጠማ ጸገም ጸጥታ ቀደም ብዝበሉ ታሪኻት በዓል መንግስቲ ዝነበረትና ሃለወት ንድኽነትን ድሕረትን ዝተቃልዐት ሃገር ኮይና ዝተረከብና እያ 118ኛውን መበል 118 መዓልቲ ሰራዊት ምክልኻል ኣብ እናኽብረሉ እዋን እናተኻየደ ዝረኣኽዎ ምርኢት ዘኹርዕ ብሓቂ ዘይትድፈር ሃገርን ነቕ ዘይብል ምክልኻልን ምዃኑ ኣርእዩ ሰራዊት ምክልኻል ኣብ መንጎ ዘበናት ኣብ ልዕሊ ኢትዮጵያ ዝውልዑ ፈተናታት ብጽንዓትን ብጅግንነትን እናተሳገረ ዝስዕር መበሰሪ ሰራዊት ኮይኑ ለምኡውን ቀጽልሉ እዩ የመከላከያ ሰራዊታችን ሰራዊት ምክልኻል ሃገር ብሔራዊ ሓድነትናን ጽንዓት ቅዋመምን ምልክት ህያው እንፈትዋ ሃገርና ክብርን መንነትን ዝሕልው ዝተኸበረ ኃይሊ ሰላምን ሉዓላውነትን ዝውስን ኃይሊ እዩ የህዳሴ ግድብ መጠናቀቅ ምዛም ግድብ ህዳሴ ፍርያት ጋዝን ትልሚ ጅማሩ ማዳበርያ ኣብ ዝሓለፉ 80 ዓመታት ተመኪሮም ዘይተሳኽዑ ኮይኑ ግና ኣምናትና ትውልዲ ብኹናትን ጎንጽ ኮይና ዝዕወትናዮ ምልክት ምንስዕራር እዮም ካብ ውሽጥን ወፃእን ኣብ ህልውና ኢትዮጵያ ንሓደጋ ምኽንያት ዝኾኑ ኃይልታት ብምልኦም ኣብ ዝተፈላለዩ እዋናት ብጥንካረ ብምውጋ ክቡር መስዋዕቲ እናኸፈለ ንዘመናት እናተሃነጸ ዝመጸ ሰራዊት ምክልኻል እዩ ኢትዮጵያ ለዘመናት በውስጥ ግጭቶች ኢትዮጵያ ንብርክት ዝበሉ ዘመናት ብውሽጣዊ ጎንጽታት በወጻኢ ወረርትን ኢሉውን
ፖለቲካዊ ፈተነታት ገጢምዋ እዩ ይኹን እምበር ከም ሉዓላውነት ሃገር ብዘገርም ኩነት ጸኒዓ ደው ዝበለት ብጽንዓትን ጅግንነትን ምክልኻል ሰራዊት እዩ የተፈጥሮ ሀብታችንን አልምተን እንዳናድግ ኣብ ተፈጥሮ ልሚዕና ንኸይዓቢ ዝተፈላለዩ ጽዕንቶታት እናተገበረልና ንድኽነት ንኽንቃላዕ እናሰርሑልና ዝነበሩ ናይ ውሽጥን ወጻእን ጸላእቲ ኣይተሳኽዐሎም ሰራዊት ምክልኻል ካብ ውሽጢ ሃገሩ ሓሊፉ ብብርኪ ዓለም ለኸ ከምኒ ኮርያ፣ ኮንጎ፣ ሩዋንዳ፣ ሱዳን፣ ደቡብ ሱዳን፣ ሶማልያን ካልኦት ሃገራት ሰላም ኣብ ምኽባር ልኡኽትኡ ብብቕዓት ብምውፃእ ምልክት ጅግንነትን ፍልፍል ኩርዓት ኮይኑ ቀጺሉ እዩ እግዚአብሔር የሰጠንን የሀገር ጸጋዎች እግዚአብሔር ዝሃበና ጸጋታት ሃገር ንኻልኦት ተረባሕነት ገሪፍና ናይ ገዛ ተዓዘብትን ዘይምዃን ቆሪጽና ስለ ዝተለዓልና ጸላእትና ጻዕና ንምትዕንቓፍ ለይትን ቀትርን ሽርሒ እንተሽርሑልና እናተሰዓሩ ንሕና ጉዕዞና ቀጺልናል ጀግናው የኢትዮጵያ መከላከያ ሰራዊታችንም ጅግና ሰራዊት ምክልኻልና እዚ ዝኽርዕ ውጽኢት ብምቕጻልን ሎሙ ዝሰነቐሉ እኽቶ ብምውጉጻእ مرأيا صنعاتن ጥንካረን ሃገር ምዃኑን ንኩላትና ዓብይ ፍልፍል ኩርዓት እዩ በመሪዎቻችን በሳል አመራር በብሱል መሪሕነት ብጥንኩር ኃይል ምክልኻልና በቆራጽነት ትሕብብር ህዝብናን ግድብ ህዳሰና ብዙሓት ጽዕንቶታት ሓሊፉ ተመሪቑ ጋህድ ኮይኑ እየተተገበረ ባለው ሪፎርማችንም እናተተገበረ ዘሎ ለውጢ ሰራዊት ምክልኻልና ናብ ዘበናውን ካላዊ ብምቕያር ክብሪ እዛ ዓባይ ሃገር ዘንጸባረቕ ንክኸውን ክኢልና ኢና ሰራዊት ምክልኻል ሃገር ዓበይቲ ሃገራዊ ፕሮጀክታት ብምሕላው ጸረ ሰላም ኃይልታት ብምውዳቕ ጫፍ ደባቱን ብምኽባር ብሰማይ ይኹን ብምድሪ ኢትዮጵያ ቀትርን ለይትን ዘለዋ ፈተናታት እናሓለወ እናሳገረ ይርከብ መንግስት የጀመራቸውን የአገር ማንሰራራት ምልክት መንግስቲ ጀመሮም ምልክት ምን ስዕራር ሃገር ተግባራት ልምዓት ንኽሳኽዑ ንስተቃለስኩም ንኹልኹም ሰራዊትና ኢትዮጵያ ዓብይ ክብርን ምስጋናን ተቀርበል የጀግናው መከላከያ ሰራዊታችን ናጅግና ሰራዊት ምክልኻል ወነን ድልውነትን ሉዓላውነትና ለመፍራስ ዝግበር ሽርሒ እናፍሸለ ሎሚ ኢትዮጵያ ናብ ጉዕዞ ምዕባለ እተምረሐሉ ኣብ ምጽራቅ ትርከብ ለምኡውን ከምቲ ማሊ በብኸባቢኡ ዝንቀሳቐሱ ጸረ ሰላም ኃይልታት ብምውዳቕ ሃገሩ እናጽንዐ ሰላም ህዝቢ እናሓለወ ውሕስና ለኣላውነትን ድፋዕ ጽጋሚ ወቅቲ ኮይኑ ቀጺሉ እዩ ተደጋጋሚ የሰላም ጥሪ ተደርጎላቸው በተደጋጋሚ ጻዊዕት ሰላም ተገይርሎም አይንደልን ብምባል ሃገር ምርባሽ ስርሐ ኢሎም ዝደፍኡሉ ኃይልታት ብምቅላስ ዝዓዘዘ ሰላም ውሽጢ ዓድን ምርግጋጽን ካወጻእ ንዝመጽእ ጸላእን ወራርን ንምካት ህንጸት ስራሕ ሰራዊትና ብልዑል ኩነታት እናሰራሕናሉ ንርከብ ዋናው ነገር ግን ምንድነው እኛ የኢትዮጵያ መንግስትም ሆነ የኢትዮጵያ ህዝብ ቀንዲ ነገር እንታይ እዩ እንተልና መንግስቲ ኢትዮጵያን ህዝብን ሰላም ኢና ንደል ብኩናት ምርካብ ይካል እዩ ብዘይካ ኩናት ደም እንተይፈሰሰ እግዚአብሔር መሬት እንትፈጥር ዝሃበና ቀይሕ ባሕርን ወደብን ወላ ሓደ ክኸለና ኣይኽእልን ነዚ እዩ ኸዓ ኢትዮጵያውያን ካልኦት ናይ ታሪኽ ጸላእትና ንኽርድኡ ዘድሊ ኢትዮጵያ ንብርክ ዝበሉ ዘበናት በዓልዋና ባሕሪ ዝነበረት ሃገር ምዃና ይፍለጥ ብታሪኽ ስሕተት ዝሰኣነቶ በሪ ባሕሪ ኣብዚ ሕዚ እዋን ነዚ ጉዳይ ጠመተ ገይራ እናሰርሐትሉ ትርከብ በሪ ባሕሪ ንምርካብ ብሰላማዊ ብዘተ ብሂብካ መቕባልን ዲፕሎማስን መንገድታት ኣብ ምንቅስቃስ ትርከብ የባህር በር ጉዳይና የባህር ኃይል የማይነጣጠሉ የአንድ ሳንቲም ሁለት ገጽታዎች ሲሆኑ ጉዳይ በር ባሕርን ኃይል ባሕርን ዘይ ነጻጸሉ ናይ ሓንቲ ሳንቲም ክልተ ገጻት እንትኾኑ ጉዳይ ባሕርን ዓና ንኢትዮጵያውያን
ካብ ሕጋውን ታሪኻውን ፖለቲካዊ ምክንያት ላዕሊ ጉዳይ ህልውና ኮይኑ መላው 130 ሚሊዮን ህዝብ 130 ሚሊዮን ህዝቢ ኣብ ዛዕባ በሪ ባሕሪ ክዓስል ከም ዘለዎ ምዕሳል ጥራሕ እንተይኮነስ ብዝኽእሉ ዓቕሙ መንግስትን ምክልኻል ሃገር እናደገፈ ኢትዮጵያና ካብ ዝተቓልዐላ ፀገም ከውፅኣ ዝኽእል ናይ ሕዚ ወለዶ እዩ ኣብ ታሪኽና ልዕሊ 130 ሚልዮን ህዝቢ ሒዛ ንኣፍ ደገ ባሕሪ ብ60 ኪሎ ሜትሮ ርሒቓ ትርከብ ብሕታዊት ሃገር ኢትዮጵያ እያ ክብሉ ዋና ኣዛዚ ሓይሊ ባሕሪ ቫይስ ኣድሚራል ክንዱ ገዙ ይገልጹ ከ130 ሚሊዮን በላይ ህዝብ ልዕሊ 130 ሚሊዮን ህዝቢ ኣብ 60 ኪሎ ሜትር ዘይረሓቐ በሪ ባሕሪ ኮይኑ ተዓፊንካ ሞት እንተበልዎ ኣይሰምዕን ጥራሕ እንተይኮነስ ኣብዚ ዛዕባ እዚ ዝለዓለ ምትፍናን ሒዝዎ ዝመፅእ ፀገም ነዚ ዞባ ፅቡቕ ውፅእ ስለ ዘይህሎ ኣብዚ ዞባ ዘሎ ኣሕዋትና ካብ ህልኽ ውሳነ ወፂኦም ብይብካ ምቕባል መሬት ተፈጥሮ ካብ ዝሃበካ ሃፍቲ ተኻፊልካ ምምራፅ ንኹሉ መማረፂ መንገዲ ምዃኑን በዚ ኣጋጣሚ ምግንዛብ ግቡእ ይኸውን የጠፋን የባህር ኃይል ዝሰኣናዮ ሓይሊ ባሕሪ ኣብ ቤት ዕዮ ሓይሊ ባሕሪ ኢትዮጵያ ተረኺብና ሓይሊ ባሕሪ ከም ዘለና ዝተምሃሩ ሰባት ከም ዘለውና ጠንካራ ኣመራርሓ ጠንካራ ኣሰራርሓ በሪ ባሕርና ኣብ ዝተኣማምን ኩነታት ተኸላኺሎም ተዋጊኦም ምምጻእ ከም ዝኽእሉ ዓቕሚ ከም ዘሎ ተሰሚዑ ኢትዮጵያ ዝጀመረቶ ሕቶ በሪ ባሕሪ ንምዕዋት ሓይሊ ባሕሪ ጠመተ ሂቡ ሰርሖም ዘለዉ ስራሕቲ ከምኒ ህንጸት ዝሰልጠነ ሓይሊ ሰብን ዓቕሚ ፈጠርቲ ትካላትን ዝኣመሳሰሉ ምዃኖም ዋና ኣዛዚ ሓይሊ ባሕሪ ከም ዝክብሉ ይጸርሑ የኢትዮጵያ ባህር ኃይል ከፍተኛ ትኩረት ሰጥቶ እየሰራባቸው ከሚገኙ ተግባራት ሓይሊ ባሕሪ ኢትዮጵያ ጠመተ ገይሩ እናሰርሖም ካብ ዝርከቡ ተግባራት ህንጸት ስልጠነ ሓይሊ ሰብ ህንጸት ፈጠርታ ዓቕምን ትካላት ኣብ ምህናፅ መዳይ ከምኡውን ኣብ ውሽጢ ሃገርን ወፃእን ክንዕጠቆ ዝግብአና መልዕሊ ዓቕሚ ውግኣት ንምዕጣቕ ኢሉ እውን ናብ ስራሕቲ ኦፕሬሽን ክንሰጋገር ናይ ዝተኸበሩ ፊልድ ማርሻል ብርሃኑ ጁላ ወሃባ መሪሕነትን ውሳነታትን ኩሉ ግዜ አይተፈለና ነሩ አሁን መርከበኞች አንዱ አካል ሆነዋል ሕዚ መርከበኛታት ሓደ አካል ሰራዊት ምክልኻል ሃገር ኮይኖም ሓይሊ አየር በዚ መዳይ ተጠናኺሩ ሰራዊት ምክልኻል ከም እንፈልጦ በብገጠሩን በብኸባቢኡን ኣለው እዚኦም ክልቲኦም እንተዘይህልው ነይሮም አባይ ይፈርስ ነይሩ ነዚ ድማ ሓይልና ስለ ዘርአና እዩ ቅዋምና ስለ ዝገለጽና እዩ ብዘየማት ንዓና ኣይትሰንክፉና ተተንኪፍኩምና ኣይንለቀኩምን ኣብኡ ይኮነን እንዋደቆ ክሳብ ካይሮ ክንመጽእ ኢልና ብልበ ሙሉእ ስለ ዝተዛረብና እዩ እዚ እንትንዛረብ ንምንታይ ይመስለኩም ምክልኻልና ዝሰርሖ መጽናዕቲ ዘዋህለሎ ፍልጠት ዘለዎ መሳርሒ ስለ ዝፍለጥ እዩ ኣብ መወዳእታ ኢትዮጵያ በዓልዋና በሪ ባሕሪ ንምዃን ዝጀመረቶ ምንቅስቃስ ጋህዲ ንምግባር ሰራዊታ ከተጠናኽር እያ ልማዕታ ክትዓውት እያ ክብሉ ዋና ኣዛዚ ሰራዊት ምክልኻል ሃገር ፊልድ ማርሻል ብርሃኑ ጅላ ተላብዮም መከላከያ ሰራዊታችን እናጠናክራለን ሰራዊት ምክልኻልና ክነጠናኽር ኢና ልማዓትና ክነሳልጥ ኢና በሪ ባሕሪ ክንረክብ ኢና